በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምስኩላትኩም ይሁን ወገናተይ ከመይ ቀኒኹም? አነ እግዚአብሔር ይመስገን ሰላም ኣለኹ። ያው ሎማዓንቲ ከዓ ማለት እዩ ከምቲ ፈቃዱ ቅዱስ ፈቃዱ ኮይኑ ብቃል አምላክ ክዘራረብ ብሓደ አርእስቲ ንምፅአይ እግዚአብሔር ስለ ዝፈቀደለይ ዝኸበረን ዝተመስገነን ይኹን ማለት እዩ። ናይ ሎማዓንቲ ናባኹም ዘብሎ አርእስቲ ብዛዕባ ታቦት እዩ። ታቦትን ፅላትን ማለት እዩ። ታቦት እንታይ እዩ ፅላት ከዓ እንታይ እዩ ዝብል አርእስቲ ኢና ክንርኢ። ኣብ ዝተፈላለየ ማሕበራዊ ገጻት ብፍላይ ኣብ ቲክቶክ ብዙሓት ብድፍረት ንታቦት ናይ ቤተክርስትያን ኣብ ፎቶ ብምምፃእ ጣውላሊ ታቦትኩም እዚ ደኣ መምተሪ እንዲ ብምባል ብላግፂ ብትዕቢት ብዘቕዝፍ ቃላት ብናይ መርገም ቃላት ብድፍረት ኩንጅሉ ክትሪኦም ከለካ ብጣዕሚ ዘሕዝን እዩ። ንብዙሓት ደቂ ኦርቶዶክስ እንዳእተው ኣብ ሆስት ከዓ ይሓቱ ነይሮም ዳርጋ ብዙሕ እውን ከዋጥሩ ተራእዮም ማለት እዩ። ብዝኾነ ግን ንሕና ከም ኦርቶዶክስ መጠን ሃይማኖትና ምፍላጥ ኣገዳሲ እዩ። ታቦትን ፅላትን እንታይ እዩ ምርዳእካ ኣገዳሲ ስለ ዝኾነ እየ ሎማዓንቲ ነዛ ኣርእስቲ እዚ ሒዘዮ ናባኹም መፅእ ዘለኹ ማለት እዩ። ብስም ስላሴ ኣሚነ ክጅምር ታቦት ፅላትን እንታይ እዩ ከም ኦርቶዶክስ መጠን ክንፈልጦ ዝግባአና ነገር እዩ። ታቦት እንታይ እዩ ፅላት እንታይ እዩ ንዝብል ፅላት ማለት ቅዱስ ቃሉ ዝተጻሕፎ ሰሌዳ ማለት እዩ። ማለት 10 ትእዛዛት ዝተጻሕፎ ታቦት ማለት ከዓ ናይ ፅላት መሕደሪ ማለት እዩ። ካልእ ዝሓተዎ ሕቶታት ከም ሕጊ ሙሴ ኣሰራርሑኡ ከመይ ይመስል ንዝብል ታቦት ከምቲ ናይ ሕጊ ሙሴ ዝዳሎ ዝነበረ ካብ ዕንጨቲ ኮይኑ ብደጉን ብውሽጡን ብወርቂ ክልብጦ ብዙሪኡ እውን ናይ ወርቂ ኣኽሊል ክገብረሉ ብተወሳኺ ታቦት ዝስከሙ ብወርቂ ዝተሰርሑ መትሓዚ ከም 4 ሰባት ከም ዝኾኑ ክንርዳእ ንኽእል ኢና። እዚ ኣብ ዘፀአት 40 ኣለና ማለት እዩ ህዝበ ክርስቲያን። ያ ፅላት ድማ ከም ሕጊ ሙሴ ተኮይኑ ንምድላው ካብ ክቡር እምኒ ክፅረብ ዘለዎ ኮይኑ ኣብ ሓደ ታቦት ክልቲኦም ፅላት ክቕመጡ ኣለዎም ይብለና ዘፀአት 34። ካልእ ሳልሳይ ሕቶ ናይ ሓድሽ ኪዳን ታቦት ወይ ፅላት ኣሰራርሕኡ ከመይ እዩ ኢሎም ንዝሓቱ ናይ ሓድሽ ኪዳን ታቦት ፅላት ኣቆራርፁ ወይ ኣጠቃቅምኡ ዝውሰን ኩሉ ግዜ ብቆነና እዩ። ቆነና ማለት ከዓ ዶግማዊ ዘይኮነ ማለት እዩ። ኣብዚ ክንፈልጦ ዝግባአና ንእግረ መንገድና ዶግማ ማለት ዘይጎድል ዘይውሰኽ ክኸውን ከሎ ቆነና ማለት ብስርዓት ቤተክርስትያን ከዓ ምስ ግዜ ወይ ብግዜ ሽግር ክመሓየሽ ዝኽእል ክልወጥ ዝኽእል ነገር እዩ። ስለዚ ኣብ ሓድሽ ኪዳን ክዳሎም ከሎ ልክዕ ከምቲ ኣብ ብሉይ ኪዳን ብሙሴ ዝተሰርሐ ወይ ዝተዳለወ ከምኡ ዘይክኸውን ይኽእል እዩ። ምክንያቱ ከምቲ ዝበልኩኹም ዶግማ ዘይልወጥ እምነት እዩ። ንኣብነት ስላሴ ክንዲኦም እንድሕር ኢልና ሓደ ኾኑ ሰለስተ ኾኑ ኢና ንብል። ብምንታይ ሓደ ኾኑ እንድሕር ኢልና ንኣብነት ብስልጣን ብኣገዛዝኣ ብህልውና ኢልና ሓደ ንብል። እዚ ዘይልወጥን ዘይቅየርን ማለት እዩ። ስለዚ ታቦት ኣብ ሓድሽ ኪዳን ቆነና ስለ ዝኾነ ኣሰራርሑኡ ከዓ ከም ዓቕምና መጠን ክንገብሮ ከነዳልዎ ንኽእል። ስለዚ ብቤተ ክርስቲያን ብቆነና ካብ ተኽብሮም ሓደ ናይ ሓድሽ ኪዳን ታቦት ፅላት ኣፀራርብኡን ኣቀራርብኡን ብኡ እዩ ዝዳሎ። ስለዚ ብሓድሽ ኪዳን ታቦት ንምቕራፅ ካብ ዕንፀይቲ ተሪግራር ተዘይ ተረኺቡ ከዓ ከምቲ ኣብ ዘፍጥረት 1:31 ዘሎ እግዚአብሔር ንዝፈጠሮ ኩሉ ጽቡቕ ምዃኑ ረአየ ከም ዝብል እግዚአብሔር ዝፈጠሮ ነገር ስለ ዘይነዓቕ ልክዕ
كم تتدليدلو تزي ترخيبو كاب زي نكت عنشايتي مقرات يكاليو مغنياتو قوننايو قدن ايكونن لك بتزنبرن ايكدم كدالو قمتو صفحاتو رقدو ون لك ايكونن كمتي اغزيابيهر نموسي زازوزو غيرو لومي ابتا كريستياننا كدالو سلازي تزي حلينا بورق مسرح تزي كيلنا بورقي ملبات كترف يخيليو مغنياتو عقمنا تزي كوينو عنصيتي غيرنا ندالو مالتي مغنياتو كم تزبولكم قوننا سلازغنا مالتي سلات اللات كا كابكور اني انت زي كيلنا كاب كنرهو نخيل كاب امنا برد اب تابوت كلتا صلات مقمات نخيل تزيكيلنا كا اب حدا تابوت حدا صلات تراي كنقمت نخيلنا مخنياتو ازي دوغما يكونن قوننا ايو ككم عقمنا ككم كدتنا ككم هابتنا غيرنا كا هندالو نخيل مالتيو سلازي عقمي زلوان هاجرات عقمي زلوان بيت كريستيانات نتابوت بكل مدايو بورقي لبيتهم كقربو يخلو عقمي زي بلن بيت كريستيانات كا كمتي كبلكم لصنعخو كاب زي نقص انصيتي باغبابو بسرعتون تقريصو يدالو سلازي كنا امبار ازوم دفارات عبيات ولدو نزي ناي اورثودوكس حدا كاب انصيت زتسرحه تابوت بممصا ورق لنا تبلو تابوت بورقيو تبلو ممتر انديو ازت اولان اندي اندابلو اغبابن سرعتن تمرتن مصحف قدس بزي مفلات بدفرت ناب غزارسوم قلطف تفات يمصلو كان زحتو حتوتات نموسي زهابو حنت تابوتيا نغرغن اورثودوكس توحدو بيت كريستيان زو كله تابوتات كابي امصياتو ابازحو ويكا افاريهم قروصو زبل الوديو زبل نفس وكف كاب زي امنتي زحتو حتوتات الله اتملسو جن قلتن نتصورني مرسو ابدا ساعات سالاسان كلتن 19 كنرخو نخيل ابزي تقصزي انترأ تملكيتنا እግዚአብሔር አምላኽ ባዕሉ አዳልዩ በእዳው 10 ትእዛዛት ጽሒፉ ክልተ ጽላት ንሙሴ ዝሃቦ ሊቀ ነቢያት ሙሴ እስራኤላውያን ንእግዚአብሔር ገዲፎም ኣብ ጣዖት ከምልኹ ምስ ጸንሕዎ እነሆ ካብ ከረን ወሪዱ ብቁጥዓ ነቲ ታቦት نابهم بمسنداو صبرو بلنا اتيرهرهن محارن شر مدين عالم كا نموسي محرت بمقبار كال اي غزي لكعكمو صريبو خدالو عززو يبلنا سلازي موسيون لك كم تناي مجمرتا امسيلو سريحي لك كمتن ناي مجمرتا اغزيابير زهابو صلات سريحو لك كمت اغزيابير بيدو تصحفو موسيون بيدو 10 تእዛዛት 10 ቃላት صحيفو ابتن صلات اقميتيو ازي ابزصات 34 كاب 27 كساب 28 كنريو نخدينا
ካብዚ ጀሚሩ እምበኣር ጽላት ይኹን ታቦት ንዕኡ ወይ ከዓ ነቲ ናይ መጀመርታ ታቦትን ጽላት ብምምሳል ቤተ ክርስቲያን ሎሚ ኣብ ሓድሽ ኪዳን ከምኡ ዓይነት ታቦትን ጽላትን ከተዳሉ መሰልን ስልጣንን እግዚአብሔር ሂብዋ እዩ። ካልእ እሞ እቲ ሙሴ ዝሰበሮ ተዘይኮይኑ ጽላት ኣብዚሕና ወይ ኣራብሒና ክንጥቀም ዝእዝዝ ቃል ሃቡና ካብ የምፂኹሞ ዝብሉ ዘይተምሃሩ ምሁራን ብዙሓት እዮም። ማለት ቤተ ክርስቲያን ዝመሃረቶም ዘይኮኑ ኣብ ዝተፈላለየ ቦታታት ባዕሎም ዝተምሃሩ። መልሱ ንጹር እዩ። ብብሉይ ኪዳን ናይ ጽላትን ናይ ቤት መቕደስን ስርዓት ወይ ናይ መስዋዕቲ ናይ ዕጣን ኣገልግሎት ኣብ ኢየሩሳሌም ጥራይ ስለ ዝነበረ ካልእ ዝበዝሑ ካልኦት ሃገራት ናይ ጣዖት ኣምለኽቲ ስለ ዝነበሩ ናይ ጣዖት ስርዓት እምበር ከምቲ ሙሴ ዘዳለወሎም ስርዓት ክቕበሉ ኣይክእሉን። ስለ ዝኾነ ከዓ ኣባዚሕኻ ንኻልኦት ኣሕዛብ ክወሃብ ኣይከኣልን ነይሩ። ምክንያቱ ኩሎም ኣይኮኑን ህዝበ እግዚአብሔር ክርስቲያን ዝበሃሉ ዝነበሩ። ንሳቶም ኣብ ኢየሩሳሌም ጥራይ እቲ ናይ እግዚአብሔር መስዋዕቲ ዕጣን ባርኾት ዝዳሎ ዝነበረ። ስለዚ ክሳብ ሕጂ ማለት ክሳብዚ ሓድሽ ኪዳን ድማ ብክርስቶስ ኣምላኽና ብምእማን ልክዕ ክርስቲያን ተባዚሕና ኢና። ከምቲ ኣብ ሚልክያስ 1:11 ዘሎ ሓይለ ቃል ካብ ምብራቕ ፀሓይ ክሳብ ምዕራብ ፀሓይ ኣብ ማእከል ኣሕዛብ ክኸብር እዩ። ንጹህ ዕጣን ንስመይ ከቕርቡ መስዋዕቲ ቁርባን ከቕርቡ ስመይ እውን ኣብ ኣሕዛብ ዓብይ ክኸውን እዩ ዝብል ቃል ኣሎ። እዚ ቃል እዚ እምበኣር እዚ ትንቢት እዚ እንተዳ ርኢናዮ ብቐጥታ ክትርጎም እንከሎ ነዚ ሕጂ ናይ ሓድሽ ኪዳን ወይ ከዓ ነዞም ኣብዚ ሕጂ ናይ ሓድሽ ኪዳን ዘለና ክርስቲያናት ዘመልክት እዩ። ነቢ ሚክያስ ንጹህ ዕጣን ዝበሎ ኣብ ማቴዎስ 2:11 ሰብኣ ሰገል ዕጣን ከርቤ ወርቅ ሒዞም መፅኦም እዮም። እዚ ቃል እዚ ከዓ ሎሚ ኣብ ሓድሽ ኪዳን ኣብ ዘመንና ተፈጺሙ እዩ። እቲ ንጹህ ዕጣን ወይ ከዓ ንጹህ ቁርባን ዝበሎ ቁርባን ምባሉ ከዓ ኣብ ሓድሽ ኪዳን ከምቲ ጎይታናን መድሓኒናን ኢየሱስ ክርስቶስ ብዕለተ ሐሙስ ስጉኡን ደሙን ኣምሳል ዝኾነ ቅዱስ ቁርባን ሕብስተ ወይኒ ዘዳለዎ እሞ እዚ ጽባሕ ምእንታሁም ዝቁረስ ስጋ እዩ። እዚ ከዓ ምእንቲ ውሕድገት ብዙሓት ዝፈስስ ደመይ ብምባል ሕብስትን ወይንን ብምሃብ ቅዱስ ቁርባን ከም ዝሰርዓሎም ነቢ ሚክያስ ንጹህ ዕጣን ንጹህ ቁርባን ዝበሎ ንሱ እቲ ኢየሱስ ክርስቶስ ንጹህ ዝኾነ ንሓጢአትና ብንጽህንኡ ዘንጻሃና እዩ። ስለዚ ሎሚ ቤተ ክርስቲያንና ኣብ ብሉይ ኪዳን ኣብ ኢየሩሳሌም ጥራይ ዝነበረ ቤት መቕደስ ሎሚ ኣብ መላእ ዓለም ብምስፍሕፋሕ ቅዱስ ንጹህ ቁርባን
ዕጣን بدم ኢየሱስ ክርስቶስ بحدش ህይወት بحدش ተፈጥሮ بحدش ስርዓት ንክርስቲያናት ዝኾና ኣብ ዓለም ኣብ ኣርባዕቲ ማዕዝን ዘስፋሕፍሕት ኣጽናፋዊት ቤተ ክርስቲያን ተዳልዎን ትጥቀመሉን እዚ ከዓ እግዚአብሔር አምላኽ ዝፈቀደሉ መገዲ እዩ ምክንያቱ እቲ ናይ መጀመርታ ታቦትን ጽላትን ተሰብረ እግዚአብሔር ንሙሴ ሆም ገይሩ ከባዝሖ ከደግሞ አዘዞ ክርስቲያናት ኣብ ኢየሩሳሌም ጥራይ ብምንባሮም ሎሚ ኣብ መላእ ዓለም ብጎይታናን መድኃኒናን ኢየሱስ ክርስቶስ ብምእማን ኣብዚ ሓድሽ ኪዳን ኣብ ኣርባዕቲ ማዕዝን ኣስፋሕፊሕና ደለና ክርስቲያናት ኣብ ኣርባዕቲ ማዕዝን ተደኪና ደላ ሰማያዊት ቤተ ክርስቲያን ከዓ ልክዕ ሎሚ ቅዱስ ቁርባን ማለት ናይ ጎይታናን መድኃኒናን ኢየሱስ ክርስቶስ ናይ እግዚአብሔር ወልድ ስጉኡን ደሙን ክትፍትት ኣብ ልዕሊ ታቦት ብምፍታት ነቲ ቅዱስ ስጉኡን ደሙን ብምሃብ ኣብ ቤተ ክርስቲያና ዕጣን ንስሙ ብምዕጣን ቅዱስ ቁርባን ብምድላው ንደቃ ኩል ግዜ ከምቲ ኣብ ምሳሌ 9 ፍቅደ ሓደ ደሎ ጥበብ ቤተ ሃነፀት 7 ዓኑዳ ኣቆመት ሰባብዕተ ሓረደት ወይና ዘለለት ማዕዳ ኣሰናደት ነቶም ኣብ ከተማ ደለው ንዕብልዑ ትብሎም ኣላ ከም ዝብል ቅድስት ቤተ ክርስቲያንና ታቦት ብምቕራብ ጽላት ብምቕራብ እቲ ጽላት ኣብ ልዕሊ ታቦት ብምንባር ሰማያዊት ኢየሩሳሌም ተሰሚያ ኣብ ኣርባዕቲ ማዕዝናት ዓለም ተደኪና ንኣመንቲ ህዝቢ እግዚአብሔር ንብሙልኦም ክርስቲያናት ናይ መስዋዕቲ ቅዳሴ ኣዳልያ ናብ ህይወት ዘለዓለም እትመርሕ ቅድስት ቤተ ክርስቲያንያ ስለዚ ታቦትና ብዕንጨት ይኹን ቦርቂ ከምቲ እግዚአብሔር ዝኣዘዞ ተዳልዩ ከከም ዓቕምና ከከም ኣድላይነቱን ቆነና ስለዝኾነ ከዓ ልክዕ ነዚ ጸሪባ ኣዳልያ ሰማያዊት ቤት መቅደስ ብምዃን ኣብዚ ምድሪ እዚ ኮይና ናብ ሰማያዊ ሃብቲ ትመርሓና ኣላ ስለዚ እምነትና ንፍለጥ ኣብ ልዕሊ ታቦት ደባጭው ከዓ ኣይንገደሰሎ ምክንያቱ ሓደ ተጠራጣሪ ኣሽንኳይዶ ነቲ እግዚአብሔር ብመንፈስ ዝሓድረሉ ታቦት ከኣምነልካ ነታ እግዚአብሔር ባዕሉ ዝሓደራ ኣማናዊት ታቦት ማለት ቅድስት ድንግል ማርያም ኣይኣመነን ደሎ ስለዚ ነታ ኣማናዊት ታቦት ቅድስት ድንግል ማርያም ኣማላድነታ ቅድስና ክብራ ካብ ዘይኣመነ ነታ ኣምሳላዊ ታቦት ናይ እግዚአብሔር ክቅበል ማለት ዘይሕሰብ እሞ ንዑ ክትምልስ ኣይትድከም መገድኻ ፍለጥ ካብ እምነት ኣቦታትካ ከይትዝምብል ናብ ርእስኻ ቁልጡፍ ጥፋት ከይተምፅእ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ሓውኩም ቢንያሜ ነዛ ቻነለይ ሓደሽቲ ዝኾንኩም ከዓ ሳብስክራይብ ሼር ብምግባር ናይ ወትሩ ተሳተፍተይ ክትኮኑ ብስም እግዚአብሔር ይምሕፀነኩም ኣብ ዘለኹሞ ሰላም ወሰናዩ